سلام ቤተሰብ ከመይ ቀኒኹም ሎማዓንቲ ዘርእየኩም ብዛዕባ ሎግኢን እዩ ኣብ ዝሓለፈ ቪድዮ ብዛዕባ ሬጅስትሬሽን ሰሪሐ ነይረ ሬጅስትሬሽን ማለት ኢትዮጵያን ፓስፖርት ኣፕላይ ንምግባር መጀመርያ ሬጅስተር ንገብር ቀፂልና ከዓ ተመሊስና ሎግኢን ንገብር ሎማዓንቲ ዘርእየኩም ጠቕላላ ብዛዕባ ሎግኢን ከመይ ጌርና ክስካብ ፔይመንት ነብፅሕ ከርእየኩም እየ ከምዚ ጌርና ሎግኢን በተን ክሊክ ምስ ገበርናዮ እዚ ታይባል ይመጽእ ሬጅስተር ዝገበርናሉ ኢሜይል እና ፓስወርድ ንእቱ ካብኡ እዚ ሬጅስተር ዝገበርናሉ ኢሜይል እና ፓስወርድ ምስ አተናዮ ክልተ መማርፅ ኣለና ኤስኤምኤስ ኦቲፒ ወይ ከዓ ዋን ታይም ፓስወርድ ማለት እዩ ወይ ከዓ ኢሜይል ብኢሜይል ክላእኸና ማለት እዩ ወይ 6 ዲጂት ኮድ ስለ ዘለዋ እሰን ብክልተ መማረፂ ክላእኸልና ይኽእል እዩ ሬጅስተር ክንገብር ከለና ክልቲኡ ቬሪፋይ ስለ ዝገበርና ማለት እዩ ኣነ ብኢሜይል ገይረ ኣለኹ ብኢሜይል ምስ ገበርናዮ ተወሰነ ግዜ ንፅበ ከምዚ ኢሉ 5 ደቂቓ ተፀበዩ ይብለና ዘን ናብዚ ኢሜይል እዚ ኮድ ይለኣኽ ማለት እዩ ናብዚ ኢሜይል ከምዚ ኢሉ እዚ ኮድ ምስ ተለኣኸ ዳይሬክት ካብዚ ኢሜይል ከይድና ኣብዚ ኢሜይልና ኣቲና ዘን 6 ዲጂት ኮድ ሒዝናየን ንኸይድ 6 ዲጂት ኮድ ሒዝናየን ምስ ከድና ከዓ ኣብዚ በተን እዚ ኣቲና ነእትወን ማለት እዩ ግን መብዛሕትኡ ግዜ ቀልጢፉ ኣይመፅን መብዛሕትኡ ግዜ ክስካብ ክልተ ደቂቓ ኣከባቢ ምስ ተረፎ ኣከባቢ እዩ ዝመፅእ ማለት እዩ ስለዚ ምፅባይ ግዴታ እዩ ብጣዕሚ ንእሽተይ ግዜ ክወስድ ስለ ዝኽእል ንፅበዮ እዚ ኢሜይል ክሳብ ሕዚ ኣይመፀን ዘሎ ኣይመፀን እዚ ኢሜይል ንእሽተይ ተዓጊስና ንፅበዮ መብዛሕትኡ ግዜ እዚ ሲስተም ንእሽተይ ድንጉይ ናይ ማይል ባህሪ ኣለዎ እዩ ዛትስ ዋይ 5 ደቂቓ ዝገበርዎ ማለት እዩ መብዛሕትኡ ሰከንድታት እዩ ወር 1 ደቂቓ ገለ እዩ ኦቲፒ ዝወሃበና ኣብዚ ግን 5 ደቂቓ ገይሮሞ ንእሽተይ ተረጋጊዕና ክንፅበ ግዴታ እዩ ካብዚ ካሊእ ዝብለኩም ነገር ተሃለወታ እዩ ብዛዕባ እዚ ዌብሳይት ሓደ ግዜ ኣብ ሞባይል ኣብ እዩ ገለ ትብሉ ተለኹም ተመሊስኩም ኣብዚ ዝሓለፈ ቪድዮ ቅድሚ ሕዚ ዝሰራሕኮ ቪድዮ ኣቲኹም ክትርእይዎ ትኽእሉ ኢኹም ብተመሳሳሊ ካልእ ዓይነት ቪድዮ ትደልዩ ተኾይንኩምለ ኮመንት ኣብ ኮመንት ክትፅሕፉለይ ትኽእሉ ኢኹም ኢሜይልና ቀልጢፉ ኖቲፊኬሽን ዘይክመፀና ይኽእል እዩ ስለዚ እዚ ኢሜይል ከዓ ሪፍሬሽ ንገብሮ ኣብ ሞባይልና እንድሕር ንጥቀመሉ ኢና ከዓ እቲ ንጥቀመሉ ዘለና ሞባይል እዚ ኢሜይል ባዕሉ ብዙሓት ኢሜይል ተለየና እቲ ዘእተናዮ ኢሜይል ንሱ ተመሳሳሊ ክኸውን ንምኩር ዳርጋ ቀሪቡ ኣሎ በዛ ሕዚ ዳርጋ ክልተን ፈረቓን ኣከባቢ ምስ በለ እዚ ኢሜይል ከኣትየና እዩ እዚ ኢሜይል ምስ ኣተየ በቃ ዘን 6 ዲጂት ኮድ ምስ ኣተና ዳይሬክትሊ ባዕሉ ኣውተንቲኬሽን ቫሊዴሽን ሳክሰስፉል ኢሉ ናብ ሎግኢን እዩ ዘእትወና ማለት እዩ እዚኣ ሪፍሬሽ ንገራ ሪፍሬሽ ምስ ገርናያ ወዲያ መፅያ ነይራ በቃ ክልተን ፈረቓን ኣከባቢ መብዛሕትኡ ግዜ ኣብ ክልተን ፈረቓን ምስ ተረፎ እዩ ዝመፅእ እዛ ኮድ እዚኣ ኮፒ ምግባር ይኣቢ እዩ እዛ ፅሑፍ ሒዝናያ ንኸይድ ወር ሸምዲድናዮ ዝኾነ ፅሒፍናያ ንኸይድ ተመሊስና ኣብዛ መእተይ ናይ ቁፅሪ መፅሓፊ በተን ከይድና እዘን ቁፅሪ ኮፒ ዝገበረልኩም እንድሕር ሓደ ግዜ መብዛሕትኡ ግዜ ኮፒ ንምግባር ኣፀጋሚ እዩ ኮፒ ንምግባር ትምኩሩ ትኽእሉ ኢኹም ግን መብዛሕትኡ ግዜ ኮፒ ንምግባር ኣስቸጋሪ እስካብ ዝኾነ ንስኻትኩም ከዓ ክትምክርዎ ትኽእሉ ኢኹም ግን ምፅሓፍ እቲ መማረፂ ማለት እዩ እዘን ዘለዋ ኮድ ንፅሕፈን 6 ዲጂት ኮድ ምስ ፀሓፍናየን ሳክሰስ ኢሉ ኦቲፒ ሳክሰስፉሊ ቫሊዴትድ ኢሉ 10 ሰከንድ ተፀቢዩ ናብዚ ዋና ፔጅ የእትወና ሎጊን ምስ ገርና ከምዚ ይመስል ኮንግራትስ ዩ ሃቭ ቢን ሎግድ ኢን ከምዚ ኢሉ ሎግኢን ምስ ኮነ ብዙሓት መማረፂ ኣለዉ ኦርዲናሪ ፓስፖርት ሪኢሹ ሪስኬጁል
ማይ ኣፖይንትመንት ማይ ኣፕሊኬሽን ቪው ዶክመንት ብዙሕ ዝብሉ እንታይ ይባሃላት ኣሎ ሶ ሎማዓንቲ ብዛዕባ ኦርዲናሪ ፓስፖርት እና ቪው ዶክመንት ማይ ኣፕሊኬሽን ዝብሉ እዩ ከሪአኩም ማለት ሶ መደበኛ ፓስፖርት ከመይ ጌርና ኣፕላይ ንገብር እዩ ኣብ ናይ ኢትዮጵያን ፓስፖርት መብዛሕትኡ መደበኛ ፓስፖርት ኣፕላይ ንምግባር የለን ኣብዚ ናይ ቅድሚ ሕዚ ኣፕላይ ንገብረሉ ነበርና እውን የለን ሶ ተዝሓሸ መማረፂ እዚ ኣብዚ ዌብሳይት እዚ ረጂስተር ጌርና ሎግኢን ጌርና ኣፕላይ ምግባር እዩ ማለት እዩ ኣብዚ ቀደም ኣፕላይ ንገብረሉ ነበርና ወይ ከዓ ኣብ ተለመደ ዌብሳይት ግን ኣስቸኳይ ብቻ እዩ ዘሎ ናይ 2 መዓልቲ ወይ ናይ 5 መዓልቲ ብቻ እዩ ዘሎ ስለዚ እዛ ትክክለኛ ዌብሳይት እዚኣ እያ ኣብ ዲስክሪፕሽን ቦክስ ለኸምጠልኩም እየ እንዳእትኹም ትሪእዎ ትኽእሉ ኢኹም ሶ ከምዚ ጌርና ኦርዲናሪ ፓስፖርት ክንብል ከለና ንባዕልና ፎር ማይሰልፍ ፎር ቻይልድ እና ፎር ሳምዋን ኤልስ ንዕርክትና ክንመልእ ንኽእል ኢና ማለት ሶ እንድሕር መምላእ ኢኩም ለ ኣብዚ ዲስክሪፕሽን ቦክስ ከምጠልኩም እየ ብኡ ኮንታክት ትገብሩ ትኽእሉ ኢኹም ካብ ሰርቪስ ታይፕ ኣብዚ ሰለስተ እዮም እኒአው ኣስቸኳይ ለኒአ ዘን ኖርማል ሰርቪስ ለኒአ ማለት መደበኛ ፓስፖርት ለኒአ ኣውቶማቲክ ብታይ ባህል እዩ ዝመፅእ መብዛሕትኡ ቀልጢፉ በዚ ናይ 2 መዓልቲ እዩ ቲክ ኮይኑ ዝመፅእ ሶ ኖርማል ሰርቪስ ኢልና ኣክሰፕት ንብሎ ማለት እዩ ኖርማል ሰርቪስ ኢልና ኣብዛ መጨረሻ ዘላ ብዛ ታሕቲ ኣቲና ኣክሰፕት ትብልና ኣክሰፕት ንብላ ማለት እዩ ካብኡ ቀፂሉ ኔክስት ንብሎ ኔክስት ምስ በልናዮ ኣብዚ ኦልሬዲ እዚ መጀመርያ ሬጅስተር ክንገብር ከለና ሬዚደንስ አይደንቲፊኬሽን ናምበር ኢልና ዘእተናዮ ኦልሬዲ ሰሎ እዩ ካብኡ ኣብዚ ፅሑፍ ንመልእ ኣብዚ ፅሑፍ እዚ ሽምና ሽም ኣቦና ሽም ኣቦ ሓጎና ብኣማርኛና ብእንግሊዝኛ ንመልኦ ድሕሪኡ በር ሰርቲፊኬት ናምበር ኦፕሽናል እዩ ግን ተተእትዎ ይምረፅ ሶ ብትግራይ እየ ክመልእ ኣነ ሪጅን ትግራይ ፕሌስ ኦፍ በርዝ ከዓ ዝተወለድኩሉ ቦታ ፆታ ሕድሕድ ነገራት ብታይ ይበሃል ንመልኦ ብጣዕሚ ተጠንቂቕና ክንመልኦ ክንክእል ኣለና ምክንያቱ ኣብዚ ዌብሳይት እዚ ሕማቕ ነገር እንተሃለወታ እዩ ንድሕሪት ተመሊስና ባክ ኢልና ክንሪኦ ወይ ኢዲት ክንገብሮ ኣይንክእልን ወይ መጀመርያ ተጠንቂቕካ ምምላእ እዩ ተዘይኮይኑ ከዓ እዚ ኣፕሊኬሽን ብምሉእ ካንስል ጌርካስ እንደገና ምጅማር እዩ ስለዚ መጀመርያ ተጠንቂቕካ ምምላእ ወሳንን እዩ ማለት እዩ ስለዚ ከምዚ ጌርና ሕድሕድ ናይ ስራሕና ተምሃራይ ተኾና ተምሃራይ ስራሕ ተሊና ከዓ ስራሕና ንእትዎ ኩነታት ሓዳር ማርያል ስታተስ ሶ ሲንግል ተመሪዕና ከዓ ሜሪድ ሶ ሕድሕድ ንዓና ብዝ እንታይ ይበሃል ምሳና ብዝኸይድ ነገር ንመልኦ ኣመላላእና ግን ብጥንቃቐ ተመልእ ክኸውን ከለዎ ቀፂሉ ብዛዕባ ዙ ሜን ኣድሬስ እና ኣልተርኔቲቭ ኣድሬስ ዝበሃል ኣሎ እዚ ሜን ኣድሬስ ማለት ኣብዚ መታወቅያ ዘሎ ዲቴይል ኣድሬስ እዩ ኣብቲ መታወቅያና ዘሎ ዲቴይል ኣድሬስ ሜን ኣድሬስ እዩ ሶ ብመታወቅያና መሰረት ንመልኦ ኣለና ማለት እዩ መታወቅያና ብደንቢ ኩሉ ሕድሕድ ነገራት ዝሓዘ እዩ ብፍላይ ዙ ሓድሽ መታወቅያ ወይ ዙ ኢሎም ዝወፀ መታወቅያ ተኮይኑ ኩሉ ነገራት ኣብዚ ዝሕተቱ ኩሉ ኣለዎ እዩ ሶ ኩሉ ንመልኦ ብተመሳሳሊ ስልክ ቁፅር ለ ኣልተርኔቲቭ ክትእትዩ ትኽእሉ ኢኹም ዝብልኒ ኢሜይል ተመሳሳሊ ካብዚ ሬጅስተር ዝገበርናሉ ኢሜይል ካልእ ተመሳሳሊ ክንእቱ ንኽእል ኢና ኣብዚ ኣልተርኔቲቭ ኣድሬስ ዝብል ኣልተርኔቲቭ ኣድሬስ ክነቕምጥ ከለና በቃ ዙ ዋና ትነብረሉ ኣሎ ግን ናይ ስራሕ ቦታ ወይ ኣብ ስራሕ ኮንካ ትነብረሉ ከዓ ኣሎ መታወቅያኻ ኣብ ካሊእ ዓዲ ኮይኑ ትነብረሉ ከዓ ኣብ ካሊእ እውን ክህሊ ይኽእል እዩ ስለዚ ንኣብነት ኣነ ተወለድኩሉ ኣብ ካሊእ ዓዲ ዝነብረሉ ግን ኣብ መቐለ እዩ ሶ ብናይ መቐለ ኣልተርኔቲቭ ኣድሬስ ክመልእ ይኽእል እየ ማለት እዩ ኣልተርኔቲቭ ኣድሬስ ማለት ትዘለኻዮ ቦታ ክትመልእ ትኽእል ኢኻ ግን እዛ ሜይን ኣድሬስ ግን ናይ መታወቅያኻ ኣድሬስ እያ ክትምላእ ዘለዋ ማለት እዩ እዚ መሊእና ምስ ወዳእና እዚ መሊእና ትክክለኛ ምዃኑን ምስ ኣረጋገፅና ትክክለኛነቱ ደጋጊምካ ምርግጋፅ ብጣዕሚ ወሳኒ እዩ ሶ
ኣብዚ ክትሰሓሕትዎ ዘይብሉ ነገር እንተሃለወ ደጋጊምካ ምርጋፅ ብቻ እዩ። ደጋጊምኩም ተዘይረጋጊፅኩም እንደገና ካንስል ጌርኩም ምምላእ ከዓ ብጣዕሚ መድከምን መሰልቸይን ክኸውን እዩ። ስለዚ ደጋጊምኩም ትሪእዎ ምስ ወዳእና መሊእና ምስ ወዳእና ኔክስት ንብሎ። ኔክስት ምስ በልናዮ ድሕሪ ተወሰነ ግዜ ሎድ ገይሩ ክልተ ዶክመንት ኣፕሎድ ንክንገብር ይሓተና። እዞም ክልተ ዶክመንት እቲ ሓደ እንታይ እዩ? ሬዚደንስ አይዲ እዩ ማለት መታወቂያ አይዲ እዩ። እቲ ካልኣይ ከዓ በርዝ ሰርቲፊኬት ኣውተንቲኬትድ በርዝ ሰርቲፊኬት እዩ። ሶ ክልተ ዶክመንት ኩሉ ግዜ ፓስፖርት ኣፕላይ ንምግባር ክልተ ዶክመንት ኣገደስቲ እዮም። ንሳቶም እውን መታወቂያ ዝተሓደሰ ናይ ቀደም መታወቂያ እና ኣውተንቲኬትድ በርዝ ሰርቲፊኬት ማለት እዩ። ኣብዚ ፕሪቪው ኣለዎ እዩ ኦልሬዲ ፐርሰናል ስለዝኾነ ፕሪቪው ምግባር ትርጉም የብሉን፣ ግን ኣብ ናትኩም ፕሪቪው ጌርኩም ክትሪእዎ ትኽእሉ ኢኹም። ብተመሳሳሊ እዚ ክልቲኦም ዶክመንት ከምዚ ጌርና ምስእተናዮም ግሪን ዝኾነ ቆፃል ነገር ይኸውን። ተመሳሳሊ ካልኦት ዶክመንታት ኣሎ ኦፕሽናል ኮይኖም እእትውዎም ዝብል ካልኦት ዶክመንታት ኣሎ በቲ ኦፕሽናል እዮም። ግን እዘን ኣብዚያ ዝመፃ ዶክመንት መጀመርያ ሬጂስተር ክትገብሩ ከለኹም ዝተጠቐምኩሉ መተድ ግዴታ እዩ። መጀመርያ ሬጂስተር ክትገብሩ ከለኹም ገቨርንመንት አይደንቲፊኬሽን አይዲ ኢልኩም እንድሕር እቲኹም ኮይንኩም ኣብዚ ዝመፅእ ሬዚደንስ አይዲ ተይኮነ ገቨርንመንት ኢሹድ አይዲ ወይ ከዓ ናይ ገቨርንመንት ኢምፕሎይ ምዃንካ ዘርኢ አይዲ ኣቕርብ እዩ ዝብል። ስለዚ ፓስፖርት ኢልኩም መጀመርያ ሬጂስተር ተገይርኩም ከዓ ኣብዚ ፓስፖርት ናምበር እዩ ዝብለኩም ማለት እዩ። ስለዚ ወይ ከዓ ፓስፖርት እቱ እዩ ዝብል። ፓስፖርት ዘይብልካ ፓስፖርት ኢልካ ክትመልእ የብልካን፣ ግን ከምኡ ኢልካ ስለ ዝመፅእ ንእሸይ ምስችጋር ከይህሊ ካብኡ ተመሳሳሊ ናብ ኣፖይንትመንት ኔክስት ኢልና ምስ ከድና ምንታይ ኣለና ሓዚ ኣብ ኣፖይንትመንት ኣብዚ ሳይድ ዝወዳእናዮም እንታይ እኒኦ ተርምስ እና መጨረሻ ዶክመንት ኣፕሎድ ኢልና ኣፖይንትመንት ስኬጁል ኣፖይንትመንት ወፂሕና ኣለና። ሶ ኣብዚ ዓዲ ንመርፅ ኦፊስ ለ ንመርፅ ኦፊስ መቐለ ኦፊስ ዝብል ነም ፋይናሊ ዝኩሉ ምስ መረፅና ንምንታይ ዘእትየና ናብ ዴት ማለት እዩ። ናብ ዴት የእትየና። ሶ ኣብ ዴት ክንኣቱ ከለና መብዛሕትኡ ግዜ ንእሽተይ ኣብ ዴት ኣይኹን ቀልጢፉ ኣንቲ ዕለት 20 ይብል ኣሎ። ዕለት 20 ግን ቅድሚ 3 ወይ 4 መዓልቲ ነይሩ which means ብጣዕሚ እዩ ቀልጢፉ እዩ ዝመልእ። ሕዝስ ዕለት 20 ዝብል ዘሎስ ትክክል ኣይኮነን። ንኣብነት ኣብዚ ከቕበለና ይኽእል እዩ። ካብኡ ግን ምስኣተና ታይም ስሎት ክንመርፅ ከለና ኖ ታይም ስሎት ኣቫይላብል እዩ ዝብል ማለት እዩ። ኖ ታይም ስሎት ኣቫይላብል እንድሕር ኢሉ እዚ ትክክለኛ በቃ ዋርኒንግ ይሆና ኣለ ማለት እዩ። there is no available time slot። ስለዚስ ሞሊኡ እንዳሃለወስ ግን እንትን ይገብረና ኣሎ። ቀልጢፉ ኣብዴት ዘይክኾን ይኽእል እዩ። ሶ እዚኣ ደጋጊምኩም እታ ትክክለኛ ታይም ስሎት ዘለዋ ኣየነይቲ እያ እንዳበልኩም ዳቐፀልኩም ትሪኦ ማለት እዩ። ንኣብነት ካብ ዕለት 20 ናብ አይ ቲንክ ዕለት 21 ንመኮራ ሕዝሞ ንሪኦ አይ ዶንት ቲንክ ሶ ዕለት 21 ተታሒዙ ይኸውን ግን ዝብለና ንርኢ እሞ ኦኬ ኩሉስ ሞሊኡ እኒአ ኖ ታይም ስሎት ኣቫይላብል ተመሳሳሊ ማለት እዩ። ሶ ዕለት 22 ኦር ዕለት 22 የለን ዕለት 23 ግን ዙ ታይም ስሎት ክህልየና እዩ ተመሳሳሊ እዩ። ስለዚ ኣብዚ መኳኺርና ደጋጊምና መኩርና ትክክለኛ ዝምችየና ታይም ሰዓት እዚ ቆፀሮ ሒዝናስ ከይድና 10 ንህወሉ ሰዓት ዝምችየና ሰዓት ኣመቻችና ክነቕምጥ ንኽእልና። ብፍላይ ካብ ገጠራት ትመፁ ወይ ካብ ርሑቕ ቦታት ትመፁ እንተኮይኑ ኣቐዲምኩም ተቕምጥዎ ሰዓት ወሳኒ እዩ። ምክንያቱ ሰዓት 6 ከባቢ ተኢልኩሞስ ካብ ዓድኹም ወፂኹም እኳስ ኣብ ደስ ዝበለኩም ትገብሩ ትኽእሉ ኢኹም ማለት እዩ። ስለዚ እዚ ታይም ስሎት እዚ ንመርፅ
ታይም ስሎት ኣመራርፃና ብናትና ፕሪፈረንስ መሰረት ጌርና ንጉሆ ወይ ከዓ ድሕሪ ሰዓት እኔ ሞርኒንግ ኤንድ ኣፍተርኑን እኔ ሶ ብዙሕ ግዜ ርዮ ደጋጊመ እየ ዝምክሮ ዘለኹ ንምንታይ እየ ደጋጊመ ዝምክሮ ዘለኹ እዚ ታይም ስሎት ዝተዋሃበኒ ታይም ስሎት እንትን ኣይኮነን ዕለት 23 ግን ፐርፌክት ዝሰርሓለይ እዩ ምክንያቱ ዕለት 23 ኣይተተሓዘን ማለት እዩ ሶ ከምዚ ኢልና ክንመርፅ ከለና ርዮ መምረፂ እኳ እኒዎ ማለት እዩ ክትመርፅ ከለካ ሲ ደስ ዘለካ ታይም ትመርፅ ትኽእል ኢኻ ኢን ዘ ሞርኒንግ መብዛሕትኡ ኣነ ንጉሆ እዩ ዝመርፅ ንጉሆ መሪፀ ስኬጁል ትብልዋ ስኬጁል ምስ በልኩማ ብድሕሪኡ በቃ ኔክስት ምስ ከድና ናብ ምንታይ ኢና ንኣቲ እዚ ትክክለኛ መሊእና ምዃንና ግን ክነረጋግፅ ኣለና ኦፊስ መቐለ ኢልኩም ሰርች ምስ ገበርኩሞ ICS መቐለ ዝብል ክመፀልኩም እዩ ካንትሪ ባይ ዲፎልት ኢትዮጵያ እዩ ሶ እዚአን ኣብዛ ኣፖይንትመንት ክንመልእ ዘለና ካንትሪ ኦፊስ እና ታይም ፕላስ ዴት ፕላስ ታይም ማለት እዩ እዚኣ ታዋና ኣፖይንትመንት መትሓዚት ከዓ እዚኣ እያ ካብኡ እዚኣ ዳብል ቸክ ጌርና መሊእናያ ትክክለኛ ምዃና ምስ ኣረጋገፅና ትክክለኛነታ ደጋጊምና ምስ ኣረጋገፅና ናብዚ ኔክስት ዝብል በተን ኢና ክንከይድ ግን ቅድሚ ናብኡ ምእታይና ግን ደጋጊምና ምርግጋፅ ኣብዚ ኢለ ወሳኒ እዩ ምክንያቱ እቲ ነቕምጦ ዘለና ሰዓት ንዓና ዘይምቸና ብዘይኸውን መንገዲ እንድሕሪ ኣቕሚጥናዮ ዋጋ ከኽፍለና እዩ ኦልሬዲ እዛ ሰዓት እዚኣ ኣይትቕየርን እዛ 10 ንህበላ ሰዓት ኣብዚኣ ትቕመጥ ዘላ ስለዚ እዛ 10 ትህብላ ሰዓት ከዓ ድሓር ክትቅየር ስለ ዘይትኽእል እዚኣ ደጋጊምካ ሓሲብካን ትክክለኛ ምዃኑ ኣረጋጊፅካን ምኻድ እዩ ድሕሪ ዝኩሉ ምርግጋፅ ከዓ ቀፂልና ናብ ምንታይ ንኸይድ ኣለና ማለት እዩ ናብ ኔክስት ትብል በተን ንፃጣ ኔክስት ምስ በልናያ ድሕሪ ተወሰነ ግዜ ቼኪንግ ሰርቨር ኣቫይላቢሊቲ ኢላ ቸክ ገይራ ናብ ቀፂሉ ዘሎ እንታይ በሃል ተእትየናዮ ሰብሚቲንግ ኣፕሊኬሽን ይብሎ ሰብሚት ገራ ኩሉ ነገር ኣብዚ ባክ ስለ ዘይብሉ እንዳረጋገፅና ኦልሬዲ ኣፕሊኬሽንና ብምሉኡ ሰብሚት ጌርናዮ ኣለና ማለት እዩ ኦልሬዲ ኔክስት የኮነት ትብል ነራ እዛ ሰብሚት እያ ትብል ነራ እዛ በተን ሰብሚት ንገብራ ኣለና ማለት እዩ በቃ ሰብሚት ምስ ገበርናያ ታይም ተታሒዛ እያ ኣፖይንትመንትና ተታሒዝና እያ ዲቴይልና ተታሒዛ እያ ኢዲት ትግበር ከምዚኣ ኢላ ከዓ ናይ ቆፅረና እንታይ በሃል ትመፀልና ማለት እዩ እዚኣ ከምዚኣ ኢላ ሎድ ገይራ ምስ መፀት ዳውንሎድ ኢና ንገብራ ዳውንሎድ ምስ ገበርና እያ እዚኣ ሒዝና ናምበር ኒኣ እዛ ናምበር ካብ ዓይና ወሲድና ንዎም ድሓር ኣብዚ ቆፀሮ ዝሓዝናሉ መዓልቲ ኣብቲ ኦፊስ ምስ ከድና በዛ ናምበር ንሳ ወሲዶም ከዓ እንትን ይገብርና ኣሎ ማለት እዩ ፕሪንት ይገብርልና በዛ ቆፀሮ መዓልትና በዛ ናምበር ትራክ ናምበር ኔትላ እሳ ሒዛ ከዓ እንትን ትኾነላ ማለት እዩ ምክንያቱ ፐይ ዝገበርናላ ናምበር ኣብዚ የላ እያ ሬጅስተር ዝገበርናላ ናምበር ኣብዚ የላ እያ ሕድሕድ ዲቴይልናስ ኣብዚ የሎ እዩ ትኩሉ ዝመላእናይ ኣብዚ እዩ ዘሎ ሶ ዳውንሎድ ኦር ፕሪንት ክንገብሮ ንኽእል ኢና እዚ ንየማን ገፅ ዘሎ ናይ ፕሪንተር ሎጎ ዘለዎ ፕሪንት እዩ እዛ ብክየ ጫፍ ዘላ ከዓ ዳውንሎድ እያ ዳውንሎድ ገይረ እየ ፕሪንት ከዓ ፕሪንት ተልኩማ ከምዚ ዓይነት እንትን እያ ተምፅእ ምስ ፒሲ ወይ ኣብ ዝኾነ ናይ ፕሪንተር ኮኔክትድ እንድሕር ኮይንኩም ምስ ፕሪንተር ሽም ሂብኩም ፕሪንት ገበርዎ ትኽእል ኢኹም ተዘይ ኮይኑ ኣዝ ፒዲኤፍ ፕሪንት ገበረልኩም ይኽእል እዩ ማዕረ ፋንክሽኑ ክልቲኡ ማዕረ እዩ እዚ ክመፅእ እንተኮይኑ ግን መጀመርያ እንታይ ኢኻ ንገብሮ ሕድሕድ ዲቴይልና መሊእና ኣፕሮቭ ጌርና ሳብሚት ንገብሮ ማለት እዩ ሳብሚት ምስ ገበርናዮ ዳይሬክት ናበይ ዝመፅእ ናብዚ ኣፕሊኬሽን ፎርም ዝብል እዩ ዝመፅእ ማለት እዩ ካብ ኣፕሊኬሽን ፎርም ናብ ምንታይ ኢና ንኸይድ ናብ ፔይመንት ኢና ንኸይድ ማለት እዩ ኔክስት ምስ በልናዮ ናብ ምንታይ ከድና ናብ ፔይመንት ፕሮግረስ ኣፕሊኬሽን ፎርም ወዲእና ናብ ፔይመንት ፕሮግረስ ንኸድ ኣለና ማለት እዩ
ፔመንት ፕሮግረስ ሰለስተ መማረፅታት ኣለና ሲቢኢ ቴሌብርና ሲቢኢ ብር መማረፅታት ኣለና ዘን ፔመንት ሰሌክት ጌርና ባይ ዘ ወይ እዛ ናይ መደበኛ ፓስፖርት 5000 ቅርሺ ብቻ እያ 5000 ቅርሺ ብቻ እያ ምንም ተወሰኸ ናይ ፔመንት አፕዴት ገለ የለን ክስካብ ሕዚ 5000 ብቻ ዘላ ሶ ኣብዚ ፔመንት ሲቢኢ ቴሌብር ዝብል ዘሎ ክሊክ ጌርና ኔክስት ምስ በልና ከምዚ ኢሉ ይመፅእ ካብ ዳይሬክትሊ ናብዚ ፔመንት ታይፕ ሃል ተዘይወሲድና ዝኾነት ሊንክ ኒኣ ኣብዛ ታሕቲ ኒኣ ሊንክ ፔመንት ሊንክ ትብል ኒኣ እሳ ክሊክ ምስ ገርናያ ናብዚ ታይፕ ሃላ ተወስደና ማለት እዩ ፔመንት ኢንስትራክሽን እኒአዋ ሶ እዛ ፔመንት ኢንስትራክሽን እዚኣ በዛ ፔመንት ኢንስትራክሽን እዚኣ ተደጊፍና ኣብኡ ሕድሕድ እንታይ ይበሃል እኒኦም ሕድሕድ ፕሮሰስ እኒኦም ብፍላይ ኣፕሊኬሽን ክንጥቀም እንድሕር ኮይና እዛ ኣፕሊኬሽን ክንጥቀም እንድሕር ኮይና ኦልሬዲ እዚ ፔመንት ኢንፎርሜሽን ሕድሕድ ዲቴይልስ እኒአው ሕድሕድ ዲቴይል ማለት ሕድሕድ ፕሮሰስ ከመይ ጌርናስ ክንከፍል ንኽእል ዝብል ፕሮሰስ እኒአው ሶ እዛ ፔመንት እንታይ ይበሃል እዚኣ እያ ሰለስተ ማለት ኣለዉ ሶ ኣነ ሲቢኢ ክመርፅ እየ ቴሌብር ተመሳሳሊ በአፕሊኬሽን ሲቢኢ ተመሳሳሊ በአፕሊኬሽን ማለት ሶ ከምዚ ጌርና ሓንቲ መሪጥና ኔክስት ምስ በልና ከምዚ ኢሉ ይመፅእ ኣማውንት ኣብዚ እኒአ ኮድ ኦርደር ንገብረሉ ኮድ እኒአ መርቻንት ንኸፍለሉ ከዓ እኒአ ነጋዴ ሶ እዚ ስክሮል ምስ ገበርና ስቴፕ 1 ይብለና ሕዚ ስቴፕ 1 ክብል ከሎ ኦፕን ሲቢኢ ብር ባንኪንግ አፕ ሞባይል ባንክሲ እዛ ሞባይል ባንኪንግ አፕሲ ኦፕን ንገብራ ማለት ሲቢኢ ብር ታ ኣፕሊኬሽን ማለት እዩ ዘን ኣብ ስቴፕ 2 ሰሌክት ዘ ገቨርንመንት ሰርቪስ ዝብል ናብ ስቴፕ 2 ገቨርንመንት ሰርቪስ ዝብል ኣብቲ ሞባይል ኣፕሊኬሽን ኮይና ገቨርንመንት ሰርቪስ እንትን ንገብር ሰሌክት ንገብር ዘን ኣብቲ ገቨርንመንት ሰርቪስ ብዙሓት ኣለዉ ሶ ካብኣቶም ሓደ ፓስፖርት ሰርቪስ ዝብል ንመርፅ ፓስፖርት ሰርቪስ ከዓ ካብዞም ዘለዉ መማረፅታት ኢሚግሬሽን ኤንድ አይሲኤስ ዝብል ኣሎ ካብዚ ፓስፖርት ሰርቪስ ምስ መረፅና ኢሚግሬሽን ኤንድ ፓስፖርት ዊዝ ፓስፖርት ዝብል ከዓ እኒአ ካብ እሱ ሴሌክት ምስ ገበርና ፋይናል ና ምንታይ ዘእትየና ኮድ እቱ እዩ ዝብለና ማለት እዩ ሶ ኮድ እቱ ይብለና እዛ ኮድ ተጠንቂቕና ነእትዋ እሳ ምስ ኣተናዮ ከዓ ተመሳሳሊ መስታ ናይ ቅድሚ ሓ ዝነበረት ኢሚግሬሽን ኤንድ ፓስፖርት ዝብል ፓስፖርት ዝብል ዝረኣናዮ ኣካውንት ንሱ ምዃኑ ዳብል ቼክ ንገብር ድሕሪኡ ቼክ ምስ ገበርና ሜክ ፔመንት ቼክ ጌርና ሰንድ ንብሎ ፓስወርድ ናልና ቱ ፋክተር እንድሕር ኮይኑ ቱ ፋክተር ኣውተንቲኬሽን እእቲና ወይ ከዓ ፓስወርድ እንድሕር ብቻ ንጥቀም ኮይና ከዓ ፓስወርድ እእቲና ፔመንት ንውድእ እዚኣ ከዓ ተመሳሳሊ ኣብ ቴሌብር እያ ቴሌብር ተመሳሳሊ እዩ ኦፕን ዚ ቴሌብር ሞባይል አፕ ፔይ ዊዝ ቴሌብር and utility payments ናእቲ and the immigration passport ድሕሪኡ ዚ ናምበር ነእትዎ ዚ ናምበር እቲና ዳብል ቼክ ንገብር ዳብል ቼክ ጌርና ዚ ናምበር ባዕሉ ምዃኑ ቼክ ምስ ገበርና ኢንተር ፓስወርድ ኦር ፒን and pay ፒንና ወይ ከዓ ፓስወርድና እእቲና ፔይ ንገብር ሶ ሲቢኢ ብር ተመሳሳሊ ኦልሬዲ ኩሉ ክትሪእዎ እንድሕር ደሊኹም ኩሎም ዓይነታት ፔመንት ክትሪእዎ እንድሕር ደሊኹም ተመሳሳሊ እዩ ግን ሓደ ሓደ ግዜ ከምዚ ኢሉ ፌል ክብለኩም ይኽእል እዩ ፌል ተይሉ እዛ ዘላ ኣማራፂ በቶም ዘለዉ ዓይነት ፔመንታት እዮም ጥቀም ማለት እዩ ከምዚ ጌርና ምስ ረኣናዮ ባክ ናብዚ ዌብሳይትና ምስ ተመለስና ፔመንት ኖት sent has not been received ይብል ፔመንት ኣይኣትየን ይብለና ማለት እዩ ሲስተም ንእሸይ ድንጉይ ስለዝብል ንእሸይ ስለዝድንጉይ ንእሸይ ምፅባይ ግዴታ እዩ ሶ ኣብዚ ክልተ ዶክመንታት ይወሃብና ሓደ እዚ ፔመንት ኣፖይንትመንት ዘለዎ ኣፖይንትመንትና ቶታሊ ዘለዎ እኒአ ፕላስ ዚ ፔመንት ኢንስትራክሽን ዚ ኢንስትራክሽን እዚ እንዳውፃኹ ዘሪኤኩም ዝነበርኩ እዚ ናይ ሕዚ እዚ ናይ ፔመንት ኢንስትራክሽን ዘሪኤኩም ነበርኩ ሕዚ እሱ እዩ
እሺ ዶክመንት ሲሉ ክልተ ዶክመንታት ይሆና አውዚ ቪው ክትገብርዎ ከለኹም ሲ ነዊሕ ግዜ ሎድ እንዳገበረ ክፀንሕ ይኽእል እዩ ነዊሕ ግዜ ሎድ እንዳገበረ እንድሕር ፀኒሑ ደንወሪ ምንም ችግር የብሉን ናይ ሲስተም እንታይ ይበሃል አፕዴት እንዳገበርዎ እንድሕር ነይሮም ከምኡ ክገብር ይኽእል እዩ ስለዚ ኣብ ዝኾነ ግዜ ኣቲኹም ብቻ ኢሜይልኩምና ፓስወርድኩም ክትርስዑ የብልኩም እምበር ኢሜይልኩምና ፓስወርድኩም ሒዝኩም ተመሊስኩም ትሪእዎ ትኽእሉ ኢኹም ማለት እዩ ቀፂልና ንሪኦ ብዛዕባ ማይ ኣፕሊኬሽን ማለት እዩ ማይ ኣፕሊኬሽን እንድሕር ከፊልና ኮይና እዚ ፔይ ዝብል ቪው እዩ ዝኸውን እንድሕር ዘይከፈልና ኮይና ግን ከምዚ ኢሉ ዝመፅእ ከምዚ ገይሩ ይመፅእ ካብኡ ተመሳሳሊ ናብ እንታይ መሰለ ሜክ ፔይመንት ወይ ከዓ ፔይመንት ፕሮግረስ ይብለና ማለት እዩ ፋይናሊ ፔይመንት ኮምፕሊት ኢሉ እዩ ክመፅእ ዝግብኦ ፋይናሊ ፔይመንት ኮምፕሊት ክብል ከሎ ናብ እንታይ ይበሃል በቃ ፔይመንትስ ወዲእና ቆፃሪ መዓልትና ብቻ ኢና ንፅበ ዘለና ማለት እዩ ብከምኡ ዓይኒ እዩ እንትን ዘሎ ሶ ኣብዚ ክድንጉየኩም እንተሎ ከዓ ከፊልኩም እንዳሃለኹምስ ክድንጉ ይኽእል እዩ እንድሕር ደንጉዩ ሓደ ኮንታክት ሰፖርት ክትገብሩ ትኽእሉ ኢኹም ብስርቱ ዝኸፈልኩም ዳብል ቼክ ግዴታ እዩ ናይ በይና ኢኹም ከፊልኩም እቲ ናምበር ሕድሕድ ኣፕላይ ዝገብር ሰብ ሕድሕድ ዝተፈላለየ ናምበር ይወሃቦ ቱ ፔይመንት ናምበር ማለት እዩ ስለዚ እሱ ናይ ባዕልኩም ክትጥቀሙ ግዴታ እዩ ናይ ካሊእ ሰብ ተጠቒምኩም እንድሕር ፔይ ጌርኩሞ